راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو عزوز سلامتنا تقبلوا أبسفل علي كورنعات عالم كوينكم نمدبات راديو إرنا التكتاتلو زخبركم سمعتنا أبني لهم ربع 13 طري كل تشعين إسران حدن فنونا أفريقيا أبسومونزي كمون مدبت الطعم حيزنا لكم قريبنا لنا فنونا بزينا المجمار فلما أرستاتو إثيوبيا من السودان بزداوبا كبابيتات حدش متقعت مخفاتا سودانا ملكيتا سودان أبدوات إثيوبيا تقصلو زلا زي حقا وتقبار بسالسي أكل سدافة يقبل منقست إثيوبيا قليتو أبكينا تشيما أتركب إثيوبيا داقماي ورار إسلام بطا أنسلالي واخمزلو متنقع تقريبو أبدو بكينيان سومالن شوعاتو تهدرات بستتصاود نتاقي تقتلهم إرنا هنا إذاعة إرنا الدولية علة وزينة إثيوبيا أبتم السودان زداوبا خبابيتات حدش متقعت 5 خفتات تحبيرو سودان تريبون بزغربو زينا مسرت سراويت إثيوبيا بسوني 11 طري اللحيا أبستبهالك كبابيتات بزخفات تقسي حموشة دك أنستيون حدا قلعان تقتلهم كلتا كالو دك أنستيو دما دهاين تأفئو اتمتقعت استخايدة حرستو السودان زرأتي أب مأكابن كلو يخبل حدا العلواي والتهدراو أزازي كاليتسو سراويت إثيوبيا أبلع لسراوي السودان زكايدو زلو تدقاقم متقعتات كعوات كم زي كألون اتسمو زي تتقصى والتهدراو أزازي حبيرو إذا خمزيلون كلو سودان أبدوات إثيوبيا تقبرو زلا زي حقاو من قصقصات حجون تقصلو خمزلا نمقلت منيستر قديات وطا إثيوبيا بمتقاس أقلقلو زينات هاجر حبيرو إثيوبيا مزد تفلاليو ناي وطا حيلتات كوينات كم زكايدس تقصى أفنيا منيستر قديات وطا إثيوبيا دينا مفتي كاب كوينات قصارة دا أنبر مخصب كم زيبولو أملكتو إتا أفنيا بتوساخي سودان مس إثيوبيا أبقجت بمئتاو بوليتيكاو مخصب كرخبو زداليو سالسي أكال وقنات كوينات يتسحترو اللو خبل وغيسو يخون انبر اتسالسي أكال زبولو وغن آينت سرن سودان نعسران شدشن عمتات بإثيوبيا تتحيزو تسانحة أبدوات زركب سفيح نحر الشامرد دحر مملاسا أبتكوابي بزحزلو توساخ سراويتا موفارع تركب إثيوبيا بوغنا سودان دوات إثيوبيا بمتحاس زي حقاو من قصقصات تفتسم كمزلاع تخصص نزاب مونغو سودان إثيوبيا تولي عزلو نايدوب قجت نمفتاح بريزيدنت إسياس زقربو ناشم قلنا تبقسو منقس سودان كمزنت أقو أقدمو تحبيريو أب تقراي أب زكايد زلو كيناتن ناي بهير قجتاتن تشيما أب تركب إثيوبيا داقماي ورار إسلام بطا أتسلاليو خمزلو ودب مقبن حرشان أتنكيقو اتتكال أب زوطو واناو مقلتي أم مبراقن دوبن إثيوبيان مؤكلاي صومالن إسلام بطا خرق مخانيو أتنبيهو اتورار نقل كفال كينياون كتسألو خمزخقل تملكتو أم مبراق أفريقان هاقرات قيح بحرن كابز حلف عمتات حيزوز ترأي ورار إسلام بطا كسابور حمقابيت نايز عمزق قتصل كمزخقل ودب مقبن حرشان إيمت إيرترا سودانن يمنن ون أبزور حزيب إسلام بطاق تقعزل لون تقولو تحتو كانت خونه نزمت سكل التوارح قنا وحسنت كم زيبلن تحبيرو أبدوب كينيان سومالين زنك أساقس زنبرا سراويت كينيا بستتصاود نتاقي شوعات تكاوت تهدراتو قمزموتو مربب حبريتا قاروة حبيرو اتي سراويت بعصر تغلت تطري دوب ساقيرو أب مريت سومال بمكينان نتنك أساقسن كلو زتتصاود نتاقي دحر مفنجارو بوحدو شوعاتو تهدرات كينيا كموتن كلو حيالو دما كم زقوصلو نني عين مسخاكر بمتقاس اتمربب حبريتا قليصو أبدوب زركب سراويت كينيا أب 24 ساعتات إذن خلاي إوان متقعت 5 تخايدلو بوغن كينيا إقلت أنلو نايت متقعتي حلاف الناس وصد أكاليلن انت غونت فتسامي أب أوان زخري نايتي أب 15 طري كل تشعن 19 الشباب زفتسامو لعلم 250 وتهدرات كينيا زقتله متقعتي يقات أمس مهلاو حيالو وقنات نتشبراو قجلة تحتى تقيرو مولو زخبركم سمعتنا زينا أب سفتسي مولو هذه إذاعة إرنا هنا إذاعة إرنا الدولية داقماي سلامتنا تقبلوا زخبركم سمعتنا قتيلو زغرب مدبنا بعوت أرقاي زدالو أفريقيا أبسو موزيك خون سناي مكتال هذه إذاعة إرنا
هنا إذاعة إيران الدولية. ሰብ ሰርሖ ዓጸቦ 20 ሚልዮን ሰባት ኣብ ሓደጋ ጥሜት የእትዩ ክልል ትግራይ ናብ ዓጸቦ ይምራሕ ኩናት ኣብ ዝካየደሉ ከባቢታት ብዘይካቲ ወተሃደር ምስ ወተሃደር ወይ ድማ ዕጡቕ ምስ ዕጡቕ ብኸበድቲ ኣጽዋርን ነፈርትን ካልእ ወተሃደራዊ መሳርያታትን ዝካየድ ግጭት ዝምታ ምዕናው ንብረትን ናይ ምዕባል ኢንዱስትሪን ምዕማጽ ደቂ ኣንስትዮን ህዝቢ ከም ዝጠሚ ምግባርውን ኮኔልካ ንህዝቢ ንምድሓል ካብ ዝግበሩ ሜላታት ኩናት እዮም ብፍላይ ሓደ ዕጡቕ ሓይሊ ናይ ህዝቢ ደገፍ ከም ዘለዎ እንተዳእ ተፈሊጡ ነቲ ዕጡቕን እቲ ዕጡቕ ዝቆጻጸሮ ከባቢታት ከርዲንካ ሰብ ከም ዝጠሚ ዝግበር ሰብ ሰርሖ ዓጸቦ ከም ናይ ኩናት ሜላ ምጥቃም ኣብ ብዙሕ ከባቢታት ዝረአዩ ኣቐዲሙ ዝጀመረን ክሳብ ዝእዋንዚ ዝቕጽል ዘሎ ኣብ ዓለም ካብ ዘለው 4 ሰብ ዝሰርሖም ናይ ዓጸቦ ኩናት እቲ 3 ኣብ ኣፍሪቃ ማለት ኣብ ደቡብ ሱዳን ናይጀርያን ሶማልያን እቲ 4ይ ድማ ኣብ የመን ዝርከብ ኣብ 2011 ካብ ሱዳን ተፈልያ ናጽነታ ዝኣወጀት ደቡብ ሱዳን ነዊሕ ከይጸንሐት ኣብ ኩናት ሓድሕድ ተሸይማ እቲ ግጭት ፕሬዚደንት ሳልቫኪር ምክትሉ ዝነበረ ሬክ ማቻር ዕልዋ ከካይደለይ ወጢኑ ብምባል ኣብ 2013 ካብ ስልጣን ክእለ ድሕሪ ምግባሩ ድማ ጀሚሮ ድሕሩ ድማ ናብ ዓሌታዊ ግጭት ዲንካን ኑርን ልሒሙ ኣብ ሰሜን ደቡብ ሱዳን እትርከብ ብዩኒቲ ወይ ድማ ብብሉ ናይል እትፍለጥ ክፍለ ሃገር ንሬክ ማቻር ዝድግፉ ዓሌት ኑር ተቆጻጺሮማ ኣብ ደቡብ ሱዳን ኣብ ዝተኻየደ ኩናት ሓድሕድ መብዛሕትኡን ንዝተናውሐ ናብቲ ሃገር እዩ ተኻይዱ ከም ውጽኢቱ ድማ ህዝቢ ተመዛቢሉ ኣዝርእቲ ባዲሙ ከብትን ጠለበጊዕን ጸኒተን ህዝቢ ድማ ክጠሚ ጀሚሮ ዝበዝሕ እዋን ኩናት ኣብ ዝካየደሉ ከባቢ ህዝቢ ስለ ዝመዛበልን ዕንወት ስለ ዘጋጥምን ካብ ቤት ንብረቱ ዝተመዛበለ ህዝቢ ተጸባይ ሰብኣዊ ረድኤት እዩ ዝኸውን ኣብ ጉዳይ ደቡብ ሱዳን ግን መንግስቲ ዝዕደል ሰብኣዊ ረድኤትን መግብን ናብ ዕጡቓት ከምርሕዩ ብዝብል ምኽኒት ዝኾነ ሓገዝ ናብ ሓያሎ ሰሜናዊ ክፋልቲ ሃገር ብፍላይ ድማ ኣብ ክፍለ ሃገር ዩኒቲ ከይኣቱ ከልኪሎ ከም ውጽኢቱ ኣብቲ ዕጡቓት ዝቆጻጸርዎ ዝነበሩ 100,000 ሰባት ኣብ ቀጥታዊ ዓጸቦ ብሓፈሻ ድማ 15 ሚልዮን ሰባት ሓደጋ ጥሜት አንጸላሊዎም ዓሌታዊ ምጽናት ተኻይዱ ብሰንኪ ናይ ስልጣን ህርፋን ፕሬዚደንት ሳልቫኪርን ምክትሉ ዝነበረ ሬክ ማቻርን ህይወት 400,000 ዜጋታት ደቡብ ሱዳን ክቕዘፉን ከለው 17 ሚልዮን ማለት 2/3 ካብ ዝብዲ ሃገር ተመዛቢሉ ካብዚኦም ቶም 6 ሚልዮን ህጹጽ ረድኤት መግቢ ዝጽበዩ ኣሕዛብ ኮይኖም ኣለው ኣብ ደቡብ ሱዳን ምብጻሕ ፈጺማ ዝነበረት ጋዜጠኛ ቢቢኤስ ጄን ፈርጉሰን ክሳብ ሎሚ ስምብራት ዝገደፈ ክትሪኦ ዘስካሕክሕ 10,000 ዝቐዘፈ ዓጸቦን ዕንወትን ከም ዘጋጠመ ተዘንቱ ብነዳዲ ሃብታም ዝኾነት ደቡብ ሱዳን ድሕሪ ናጽነታ 380,000 በርሚል ነዳዲ ተፍሪ ብምንባራ ናብ ብልጽግና ክትሰጋገር ትጽቢት እኳ እንተነበረ ብሰንኪ ግጭትን ዝንቡዕ ምሕደራን ብልሽውናን ቅትለት ዓመፅ ጭውያ ስርቂ ዝምታ ኸብትን ካልእ ገበናትን ተሓሚሳያ ኣብ ልዕሊኡ ድማ ሰብ ኮነሉ ዘተኣታትዎ ዓጸቦ ኣጋጢምዋ ደቡብ ሱዳን ካብ ሃገረ ሱዳን ክትፍለ ረፈረንደም ድሕሪ ምክያዳን ህዝባ 98.83 እዋን ናጽነት ድሕሪ ምድማጹንያ ብ9 ሐምለ 2011 ናጽነት ኣዊጃ እንተኾነ እቲ ሃገር 2 ዓመት ከይጸንሐትያ ኣብ ሓድሕዳዊ ግጭት ተሸይማ ኣብ ናይጀርያ እውን ተመሳሳሊ ታሪኽ እዩ ዘሎ እስላማዊ ዕጡቕ ቦኮ ሓራም ንሓያሎ ክፋላይ ቦኖስ ተባህለት ኣብ ሰሜንቲ ሃገር ትርከብ ክፍለ ሃገር ዝቆጻጸር ቦኮ ሓራም ብጃምላዊ ቅትለት ጭውያ ሰባት ብፍላይ ድማ ተምሃሮን ርእሰ ቅትለታዊ መጥቃዕትን እዩ ዝፍለጥ ብሰንኪ መጥቃዕታት 2 ሚልዮን ሰባት ካብ ቤት ንብረቶም ክመዛበሉን ከለው 10 ኣማኢት ተቐቲሎም እዚ ድማ ውጽኢት ሕርሻት ዞባ ከም ዝዓኑ ገይርዎ ኣብ ልዕሊ እዚ መንግስቲ ናይጀርያ ቦኮ ሓራም ኣብ ዝቆጻጸርዎ ከባቢታት ዝኾነ ይኹን ናይ መግቢ ሓገዝ ከይኣቱ ከልኪሉ ከም ውጽኢቱ ሚልዮናት ናብ ዓጸቦ ከምርሑን ከለው ሰባት ከርሶም ከዓንግሉ ኣብ ሓድሕዳዊ ምዝማት መግቢ ከብትን ጠለበጊዕን ክዋፈሩ ገዲዱ ሳልሰይቲ ብሰብ ሰርሖ ዓጸቦ ትጥቃዕ ዘላ ሶማልያ ጉጅለ ዕጡቕ አልሸባብ ብውሕዱ 10 ሚእታዊት ሃገር ይቆጻጸር ኣብ ጉዳይ ሶማልያ መንግስቲ ዘይኮነ ናይ መግቢ ሰብኣዊ ረድኤት ከይግበር ዝኽልክል ዕጡቓት አልሸባብ ሰራሕተኛታት ረድኤት ይጨውዩን ይቆትሉን ብምዃኖም ኣብቲ ንሶም ዝቆጻጸርዎ ከባቢታት ረድኤት ምብጻሕ ሓደገኛ ይገብሮ ኣብ ሶማል ብሰንኪ ኩናትን ንሱ ዘስዓቦ ምምዝባላትን ናይ መግቢ ሕጽረት ከም ዝህሉ ክገብርን ከሎ እቲ ሃገር ንተደጋጋሚ ደርቂ ምቅልዓ ንሓያሎ ሰባት ብዘይ መግቢ ትሪፍዎም እዩ አልሸባብ ዝቆጻጸሮ ከባቢታት
10 ሽሓት ኣብ ዓጸቦ ዝርከቡ እኳ እንተኾኑ ንሰራሕተኛታት ረድኤት ሓደገኛ ብምዃኑ ግን ዝድለ ናይ መግቢ ሓገዝ ክበጽሖም ኣይከኣለን ዘሎ። እቲ ካልእ ሰብ ዝኸተሎ ዓጸቦ ካብ ኣፍሪቃ ወጻኢ ግን ከኣ ኣብ ጎረቤት ሃገር የመን እዩ። ኣብ 2014 ኣብ መንጎ መንግስትን ዕጡቕ ምንቅስቓስ ሕትን ኩናት ሓድሕድ ተወሊዑ። ዕጡቓት ሕቲ ድማ ንርእሰ ከተማ ሰንዓ ተቖጻጺሮማ። ሕቲ ካብ ኢራን ናይ ኣጽዋር ሓገዝ ከም ዝተገብረሎም ክንገር እንከሎ ብስዑድ ዓረብ ዝምራሓ ዝተፈላለያ ሃገራት ብፍላይ ድማ ኢማራት ዝሓቖፈ ልፍንቲ ድማ ንመንግስቲ ይሕግዛሎ። ልፍንቲ ስዑድ ዓረብ ንዕጡቓት ሕቲ ንምድኻምን ምንቅስቓሳቱ ንምዕጋትን ጽርግያታት ቢንቶታትን ወደባትን ብነፈርቲ ከጥቅዕን ከሎ ንሰራዊት መንግስቲ ድማ ቀጥታዊ ሓገዝ ይገብር። ልፍንቲ ስዑድ ዓረብ ብተወሳኺ ዕጡቓት ሕቲ ካብ ኢራን ተወሳኺ ናይ ኣጽዋር ሓገዝ ከይግበረሎም ብዝብል ምኽንያት ናብ የመን ብፍላይ ድማ እቶም ዕጡቓት ኣብ ዝንቀሳቐስሉ ዓበይቲ ይኹና ንኣሽቱ መራኸብቲ ኣትዋ ናይ ማሪታይም እገዳ ገይሩሎ። በዚ ድማ 85 ሚእታዊት ናብ የመን ዝኣቱ መግቢ ከኣቱ ብምዕጋቱ ኣስታት 7 ሚልዮን ህዝቢ ዓጽቦን ጸላሊዎ ይርከብ። የመን ብውሽጣዊ ኩነታት ትሕመስ ዘላ እንተኾነ ካልኦት ሃገራት ብፍላይ ድማ ንሓድሕደን መንጽልዋ ገበረ ዝቀናቐና ስዑድያን ኢራንን ኢደን ብምእታወን እቲ ግጭት ዝያዳ ክጋደድ እንከሎ እቲ ናይ ማሪታይም እገዳ ድማ 10 ሽሓት የመናውያን ብጥሜት ይቐዝፋሎ። ብሰንኪዚ ኣቐዲሙ ዝተጠቕሰ ሰባት ንፖለቲካውን ወተሃደራውን ዕላምኦም ኮነ ኢሎም ከም ዝስዕብ ዝገበርዎ ዓጽቦታት ኣስታት 20 ሚልዮን ሰባት ኣብ ጥሜትን ሓደጋ ዓጽቦን ይርከቡለዎ። ሕጂ ድማ ብሰንኪ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናትን ማእከላይ መንግስቲ ዝወስዶ ዘሎ እገዳን ካብ 2 ክሳብ 4 ሚልዮን ተጋሩ ህጹጽ ናይ ረድኤት ሓገዝ ከም ዘድልዮም ይግለጽ ኣሎ። መንግስቲ ኣብ ዝቐልጠፈ እዋን ናብ ትግራይ ናይ መግቢ ሓገዝ ክገብር እንተዘይፍቂዱ ህዝቢ ክልል ትግራይ ናብ ዝተጋደደ ጥሜትን ዓጽቦን ከምርሕ ምዃኑ ማዕከን ዜና ቫይስ ሓቢራ። ከም ዝፍለጥ ሕማም ኮሮና ቫይረስ ናብ መላእ ዓለም ብምዝርግሑ ሓያሎ ሃገራት ጽኑዕ ናይ ካብን ናብን ምንቅስቓስ ሕጋጋት ኣተኣታተንን። ኣብ ልዕሊ እዚ ኣብ ቀርኒ ኣፍሪቃ ተደጋጋሚ ወረራ አንበጣን ዕለቕለቕ ማይን ተራእዩ። ብፍላይ ኣብ ኢትዮጵያ ዝያዳ ድማ ኣብ ክልል ትግራይ መጠነ ሰፊሕ ናይ አንበጣ ወረራ ኣጋጢሙን ኣብ ልዕሊ ዘራእቲ ጉድኣት ከውርድን ጸኒሑ። ክልል ትግራይ ብፍላይ ድማ ሓረስቶት ኣብ ምክልኻል አንበጣን ካብ ባልዕ ዝተረፈ ኣእካል ኣብ ምዕጻድን እናሃለወ ኣብ መንጎ ህወሓትን ሰራዊት ምክልኻል ፌደራላዊ ማእከላይ መንግስትን ኩናት ተወሊዑ። ኣብቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሕጊ ናይ ምኽባር ተባሂሉ ክካየድ ዝቐነየ ኩናት ክልል ትግራይ ብ360 ዲግሪ ተኸቢባ ናይ መሬትን ኣየርን መጓዓዝያ ከም ዝዕጾ ተገይሩ። ኤሌክትሪሲቲ፣ ቴሌፎንን ኢንተርነትን ተቋሪጹ። ኣገልግሎት ባንክን ምትሕልላፍ ገንዘብን ተኸልኪሉ። ማሕበር ረድኤት ውድብ ሕቡራት ሃገራትን ጋዜጠኛታትን ከይኣቱ ተኸልኪሎም እናሃለዉ ተኻይዱ። እቲ ካብ ዝጅመር ኣስታት 70 መዓልታት ተሓሊፉ ተዛዚሙ ካብ ዝበሃል ድማ 40 መዓልቲ ኣውፂሩ ክነሱ ኣብ ልዕሊ እቲ ክልል ዘሎ እገዳ ዛጊታ ይተላዕለን ዘሎ። መንግስቲ ኢትዮጵያ መሪሕነት ህወሓት ብውሑዳት ሰባት ዝምራሕ ጁንታ እዩ። ንዓታቶም ናብ ትሕቲ ቁፅፅር ንምእታው ድማ ኣብ ዝሓፀረ ግዜ ነታ ክልል ኣብ ትሕቲ ቁፅፅር ንምእታው ብዝብል እኳ እንተጀመረ ኣብቲ ካብ ትፅቢት ወፃእ ኮይኑ ንልዕሊ ወርሒ ዝቐፀለን ኣብ ገለገለ ቦታታት ክሳብ ሎሚ ዝካየድ ዘሎ ኩናትን ግን ህዝቢ ብጃምላ ዝቐፅዐን ዝዓፀወን ይኾይኑ ዘሎ። ብመሰረት ውድብ ሕቡራት ሃገራትን ቀይሕ መስቀልን ኣብ ክልል ትግራይ ብሰንኪ ኩናትን ምዕፃውን ድሮ ሕፅረት መድሃኒትን መግብን ኣጋጢሙ ከም ዘሎ ሚልዮናት ድማ ናይ ጥሜት ሓደጋ ኣንፀላሊዎም ከም ዘሎ ገሊፀን ኣለዋ። ዛጊታ ስታት 1 ሚልዮን ሰባት ኣብ ውሽጢ ትግራይ ከም ዝተመዛበሉ ክግመት እንከሎ ካብ 10 ሽሓት ዝበፅሑ ድማ ቤት ንብረቶም ራሕሪሖም ናብ ሱዳን ክስደዱ ተገዲዶም ኣለዉ። ኣብ ልዕሊ እዚ ኣብ ልዕሊ ንብረት ሰላማውያን ሰባትን ፋብሪካታትን ዝምታ ጃምላው ቅትለትን በደል ኣብ ልዕሊ ሰብኣውነትን ከምኡውን ኣብ ልዕሊ ደቂ ኣንስትዮ ዓመፅ ይካየድ ኣሎ። ሓደ ካብ ላዕለዎት ኣዘዝቲ ሰራዊት ማእከላይ መንግስቲ ኢትዮጵያ ኣብ ዝሃቦ መግለፂ ኣብ ኩናት ዓመፅ ደቂ ኣንስትዮ ዘይተርፍ እዩ ክትከላኸሎ እውን ኣይትኽእልን ኢኻ። ሕጂ ኩናት ከም ዝተዛዘመ ድሕሪ ምእዋጁ ሰራዊት መንግስቲ ክሳብ ሎሚ ዓመፅ ኣብ ልዕሊ ደቂ ኣንስትዮ ይቕፅል ኣሎ ክብል ገሊጹ። ኣብ ትግራይ ዝካየድ ዘሎ ኩናት ኣብ ቀረባ እዋን ፍታሕ እንተዘይተረኺቡሉ ኣብ ልዕሊ ሰብኣውነት መጠነ ሰፊሕ ሰብኣዊ ቅልውላው ክኸትል ከም ዝኾነ ይግለጽ ኣሎ። ሬድዮ ኤረና ናጻ ድምፂ ኤርትራውያን ሩስያ ኣብ ሪፓብሊክ ማእከላይ ኣፍሪቃ ኣብ ጥቅምቲ 2017 ፕሬዚደንት ሪፓብሊክ ማእከላይ ኣፍሪቃ ፎስቲን ኣርሻንጅ ቶዴራ ናብ ሩስያ ናይ ስራሕ ምብጻሕ ብምፍጻም ምስ ሰበስልጣን ተሃገር ብርክት ዝበለ ስምዓት ገቲሙ።
ድሕርዚ ስምዓት ኣብ መንጎ ክልቲአን ሃገራት ዘይንቡር ኣብ ኣፍሪቃ ብዓይነቱ ሓድሽ ዝኾነ ምሕዝነት ይርአ ኣሎ። ናይ ሩስያን ሪፐብሊክ ማእከላይ ኣፍሪቃን ሓድሽ ዝምድና ንምርዳእ ቁሩብ ናብ ድሕረ ባይታ ምምላስ የድሊ። ኣብ 2013 ዕጡቓት ሓይልታት ንኣዋርሕ ብዝገበርዎ ኩናት ኣብቲ ሽዑ ግዜ ፕሬዚደንት ዝነበረ ፍራንሷ ቦዚዘ ካብ ስልጣን ዓልየሞ። እንተኾነ ሪፐብሊክ ማእከላይ ኣፍሪቃ ኣብ ክንዲ ጽፉፍ ናይ ስልጣን ምስጋር ናብ ብልሽውናን ቁጠባዊ ድስካለን ተሸይማ ሕጊ ኣልቦነት ድማ ነጊሱ። ብሰንኪ ኩናት ፍርቂ ካብ መላእ ህዝቢ ሃገር ማለት ኣስታት 2 ሚልዮን ህዝቢ ተጸባይ ረድኤት ክኸውን ክግደድ እንከሎ 1 ካብ 5 ድማ ካብ ቤት ንብረቱ ተፈናቂሉ። ናይዚ ውፅኢት ግጭት ንምህዳእን ኣጽዋር ኣብ ኢድ ዕጡቓት ከይኣቱ ንምግባርን ምስ ሪፐብሊክ ማእከላይ ኣፍሪቃ ናይ ኣጽዋር ሸቐጥን ምልውዋጥን ከይህሉ ውድብ ሕብራት ሃገራት እገዳ ኣዊጁ። ናብቲ ሃገር ድማ ዓቃብ ሰላም ሰራዊት ተላኢኹ። እዚ ኮይኑ እናሃለወ ሓያሎ ክፋልቲ ሃገር ዛጊት ኣብ ትሕቲ ቁፅፅር ዕጡቓት ጸኒሑ። ጸጥታ ርእሰ ከተማ ንምሕላው ዝተዋፈረ ሓይሊ ዓቃብ ሰላም ሰራዊት ውድብ ሕብራት ሃገራት ይኾይኑ ዘሎ። እንተኾነ እቲ ሃገር ናይ ገዛእ ርእሳ ፖሊስን ሰራዊትን ኣብ ምህናፅ ክትሸባሸብ ጀሚራ። ሰራዊትን ፖሊስን ከተሰልጥን ብዝብል ምኽንያት እያ እምበኣር ሩስያ ናብቲ ሃገር ኣትያ ዘላ። ሩስያ ንሰራዊትን ፖሊስን ሪፐብሊክ ማእከላይ ኣፍሪቃ ከተሰልጥንን ኣጽዋር ከተዕጥቕን ካብ ባይቶ ጸጥታ ውድብ ሕብራት ሃገራት ፍቓድ ተዋሂብዋዮ። እንተኾነ ሩስያ ካብኡ ሓሊፉ ኣብቲ ሃገር ናብ ካልእ ጥቕማ ኣብ ምቁማት እያ ትርከብ። ሩስያ ነቲ ስልጠና ክትህብ ብጠለብ መንግስቲ ሪፐብሊክ ማእከላይ ኣፍሪቃ ናብቲ ሃገር ከም ዝኣተወት እያ ትገልጽ። ኣብቲ ኣብ ጥቅምቲ 2017 ኣብ መንጎ ክልቲአን ሃገራት ዝተገብረ ስምምዕ እንተርኢና ግን ኣብ ፖለቲካ፣ ንግዲ፣ ቁጠባን ባህልን ምትሕጋዝ ክህሉ ኣብ ፀዓት ድማ ሩስያ ናይ ማዕድን ዕደና ከተካይድ ዝብል ይርከቦ። ከም ልምዲ ሪፐብሊክ ማእከላይ ኣፍሪቃ ምስ ገዛኢታ ዝነበረት ፈረንሳያ ጥቡቕ ዝምድና ትገብር ዝነበረት። ኩነታት ጸጥታ ሪፐብሊክ ንምህዳእ እውን ሰራዊት ፈረንሳ ክሳብ ዕለተ ሎሚ ዝተፈላለዩ ወተሃደራዊ ስርሒታት እዮም ዘካይዱ ዘለዉ። እንተኾነ እቲ ሃገር ጠመታኣ ናብ ሩስያ ትጥምዝዝ ዘላ ትመስል ክብሉ ተዓዘብቲ ይገልጹ። ሩስያ ድማ ኣብቲ ሃገር ምእታዋ ንሌጣ ዘይኮነ ናይ ማዕድን ምዕዳል ዕድል ንምርካብ እዩ። ሪፐብሊክ ማእከላይ ኣፍሪቃ ብዕቑር ሃብቲ ኣልማዝ፣ ወርቅን ዩራንየምን ሃብታም እያ። ሩስያ ምስቲ ሃገር እትገብሮ ስምምዓት ክልተኣዊ ጥቕሚ ዝሓለወ ከም ዝኾነ እኳ እንተገለጸት ሓያሎ ወገናት ብፍላይ ፈረንሳ ግን ዓይኖም ከፊቶም ዝርእይዎን ዝከታተልዎን ዘለዉ እዩ። ኣብ ሪፐብሊክ ማእከላይ ኣፍሪቃ ፕሬዚደንታዊ ምርጫ ክካየድ ይቐንዩ። ኣብቲ ምርጫ ፎስቲን ኣርሻንጅ ቶሌራ ድማ ተዓዊቱ። እንተኾነ እቲ ምርጫ ብሰንኪ ግጭት ኣብ ሓያሎ ዕጡቓት ዝቋፀርዎ ከባቢታት ክካየድ ብዘይምኽኣሉ እቶም ዕጡቓት ንውፅኢት ምርጫ ከም ዘይቅበልዎ እዮም ዝገልጹ ዘለዉ። ኣብቲ ሃገር ዝተፈላለዩ ዕጡቓት ኣብ ሓደ ብምስማር ኣንጻር መንግስቲ ዘካየድዎ መጥቃዕቲ ከሐይልዎ ምዃኖም ክሕብሩን ከለዉ ነዚ ንምክልኻል ሩዋንዳ ወተሃደራት ኣልኢኻላ። ሰራዊት ፈረንሳ ኣቐዲሞም ነቲ ግጭት ኣብ ምህዳእ ክሳተፉ እዮም ጸኒሖም። ሰራዊትን ፖሊስን ክዕልሙ ዝኣተዉ ሩስያውያን ግን ኣብቲ ኩናት ክሳተፉን ከይሳተፉን ኣይተፈልጠን ዘሎ። ሃብታማትን ሓያላንን ሃገራት ዓለም ምስ ኣህጉር ኣፍሪቃ ዝገብርኦ ምትእስሳርን ንግድን እናዓበየ ኣብ ዝመጸሉ ግዜ ሩስያ እውን ኣብ ሓፂር ግዜ ምስ ዝተፈላለያ ሃገራት ኣፍሪቃ ዝምድና ክትገብር ትጓየላ። ሩስያ ኣቐዲማ ኣብ ሱዳን ወተሃደራዊ መደበር ሓይሊ ባሕሪ ከተቐውም ኣብ ስምምዕ በፂሓ እያ። ምስ ዩጋንዳ፣ ዲሞክራሲያዊት ሪፐብሊክ ኮንጎን ካሜሮንን እውን ወተሃደራዊ ስምምዓት ክትገብር እንከላ ምስ ሓያሎ ካልኦት ድማ ዲፕሎማስያዊ ዝምድናኣ ኣብ ምምሕያሽን ወፍሪ ኣብ ምግባርን ትርከብ። ኣብ ኤርትራ እውን ናይ ሎጂስቲክ ማእከል ከም እተቐውም ሚኒስትር ወፃኢ ሩስያ ሴርጌይ ላቭሮቭ ገሊጹ ነይሩ። ኣብ ግዜ ሶቪየት ሕብረት ሩስያ ምስ ሓያሎ ሃገራት ኣፍሪቃ ጥቡቕ ዝምድና ነይርዋ። ድሕሪ ውድቀት ሕብረት ድሕሪ 1990 ግን ምስ ኣፍሪቃ ዝነበራ ርክብ ሃሲሱ ድሕሪ ምጽንሑ ሕጂ ዳግማ ይዝበራበር ዘሎ። ፕሬዚደንት ሩስያ ቭላድሚር ፑቲን ኣቐዲሙ ንጉዳይ ኣፍሪቃ መልኪቱ ኣብ ዝሃቦ መግለጺ ኣፍሪቃ ኣብ ፖሊሲ ወፃኢ ጉዳያት ሃገሩ ቀዳምነት ክወሃቦ ምዃኑ ሩስያ ምስ ኣፍሪቃ ብፖለቲካውን ዲፕሎማስያውን ምክልኻልን ጸጥታን ቁጠባ ምቁጽጻር ሕማማት ትምህርቲ ሰብኣዊ ሓገዝን ካልእን ኣብ ናሓድሕደን ምትሕጋዝ ክገብራን ክለዋወጣን ከም ዝኽእላ ገሊጹ። ሩስያ ኣብ ሓፂር ግዜ ናብ ኣፍሪቃ ብምቁማት እተሰላስሎ ዘላ ንጥፈታት ምስ ንርኢ ኣብ ወተሃደራዊ ዝምድና ሩስያ ኣብ ዕድጊ ጽዋር ኣዝያ ኣገዳሲት ሃገር እያ ንኣፍሪቃ። ምክንያቱ ካብ 2014 ክሳብ 2019 1600 ፍርያት ኣጽዋር ሩስያ ብሃገራት ኣፍሪቃ እዩ ተገዚኡ። እዚ ንኣፍሪቃ ድሕሪ ሃገራት ኤስያ፣ ኤውሮጳ፣ ማእከላይ ምብራቕን ኣብ 4ይ ደረጃ እትስራዕ ዓሚል ዝገብራ እኳ እንተኾነ
ኣብዚ ሕጂ እዋን ሩስያ ምስ አንጎላ፣ ናይጀርያ፣ ሱዳን፣ ማሊ፣ ቡርኪና ፋሶን ኢኳቶሪያል ጊኒን ነፈርቲ ኩናትን ሄሊኮፕተራትን ዘጠቃለለ ናይ መሸጣ ጽዋር ውዕል ጌራ በምህላዋ እቲ ንግዲ ከዓቢ ትጽቢት ይግበረሎ። ኣብ ምውፋር ዕሱባት ወተሃደራት ሩስያ ብመንገዲ ናይ ጸጥታ ኩባንያታታ ኣብ ዝተፈላለያ ሃገራት ኣብ ጸጥታ ምሕላውን ኣብ ዓውደ ኩናት ዝሳተፉ ነፈርቲ ኩናት ዘብርሩን ካልእን ዕሱባት ወተሃደራት ናብ ዝተፈላለያ ሃገራት ትልእኽያ። እዞም ዕሱባት ወተሃደራት ብናይ ብሕቲ ኩባንያታት ዝለኣኹ እኳ እንተኾኑ ንሩስያ ናይ ወፃኢ ሸርፊ ኣታዊ ከኻዕብቱላ እንከለዉ ንሳቶም ኣብ ዘለውሉ ፖለቲካዊ ጽልዋ ሩስያ ከም ዘሎ እዩ ዝግለጽ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ተወሳኺ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ መላገጺ ኣፍሪቃውያን ኮይኑ መበል 45 ፕሬዚደንት ሕቡራት መንግስታት ኣሜሪካ ኮይኑ ዘገልግል ዘሎ ዶናልድ ትራምፕ ኣብ ፕሬዚደንታዊ ምርጫ 2020 ብጆ ባይደን ከም ዝተሰዕረ ይፍለጥ። እንተኾነ ፕሬዚደንት ትራምፕ እቲ ዝተኻየደ ምርጫ ምድንጋራት ነይርዎ ድምፂ ተሰሪቑ ብምባል ክነጽቦ ጸኒሑ። ብመሰረት ቅዋም ሕቡራት መንግስታት ኣሜሪካ ብ50 ክፍለ ሃገራትን ዲስትሪክት ኮሎምቢያን ጸደቐ ውፅኢት ምርጫ ብ6 ጥሪ 2021 ባይቶን ወከልቲ ህዝብን ኣብ ዝተረኽብሉ ኣብ ከተማ ዋሽንግተን ዲሲ ብወግዒ ክጸድቕን ብምክትል ፕሬዚደንት ማይክ ፔንስ ውፅኢት ክንበብ ነይርዎ። እንተኾነ ባይቶን ወከልቲ ህዝብን ናይ ነፍሲ ወከፍ ክፍለ ሃገር በብሓደ ከነብብ ኣብ ጀመረሉ ብናይ ኣሪዞና ሴኔተር ቴድ ክሩዝ ናይ መጀመርታ ተቃውሞ ገጢምዎ። ነቲ ዝገጠመ ተቃውሞ ኣብ ስምምዕ ንምብጻሕ ባይቶ ክትዓብ ጀመረሉ ተኣኪቦምሉ ዝነበሩ ህንፃ ባይቶ ብደገፍቲ ዶናልድ ትራምፕ ተወሪሮ። ደገፍቲ ፕሬዚደንት ዶናልድ ትራምፕ ኣቐዲሞም ነቲ ምርጫ ንምቅዋምን ንዶናልድ ትራምፕ ንምድጋፍን ኣብ ዋሽንግተን ዲሲ ኣብ ከባቢ ላዕለዋይ ቤት ፍርዲ ናይ ሰላማዊ ሰልፊ መደብ ኣካይዶም ነይሮም። ኣብቲ ሰላማዊ ሰልፊ ዝተረኽበ ዶናልድ ትራምፕ ምርጫ ተሰሪቕና ንሕና ኢና ስዒርና ውፅኢት ምርጫ ኣይንቕበሉን ኢና ክብል ድሕሪ ምግላጽ ሰልፈኛታት ናብ ህንፃ ባይቶ ካፒቶል ክምርሹ ንሱ ድማ ምስኦም ክስዕብ ከም ዝኾነ ኣተባቢዕዎም። ብድሕሪኡ ሰልፈኛታት ሰልፎም ናብ ናዕቢ ብምቕያር ናብ ባይቶን ወከልቲ ህዝብን ተኣኪቦምሉ ዝነበሩ ካፒቶል ብምምራሕ ናይ ፖሊስ ኬላ ጥሒሶም ነቲ ህንፃ ተቆጻጺሮሞ። ንሳቶም ዓመፅ ብምሕዋስ ፍኒስትራ ክሰብሩ ኣብ ወንበር ኣፈኛ ባይቶ ኮፍ ብምባል ከላግጹ ኣብ ቤት ጽሕፈት ኣደ ወንበር ወከልቲ ህዝቢ ናንሲ ፖሊሲ ብምእታው ናይ መጠንቀቕታ ወረቐት ክገድፉ ተራእዮም። ሰልፈኛታት ብተወሳኺ ምስ ፖሊስ ክጋጨው እንከለዉ ኣብቲ ህንፃ ዝነበሩ ምክትል ፕሬዚደንት ማይክ ፔንስ ዝርከቦም ኣባላት ባይቶን ወከልቲ ህዝብን ናብ ውሑስ ቦታ ከም ዝውሰዱ ተገይሮም። ኣብቲ ኣጋጣሚ ተኳሲኡ ዛጊት ብዘይተፈልጠ ብዝተተኮሰ ጤት ሓንቲ ጓል ኣንስተይቲ ንዕበኛ ክትውጋእ እንከላ ድሒራ ኣብ ሆስፒታል ዓሪፋ። እዚ ኣጋጣሚ ኣብ ታሪክ ሕቡራት መንግስታት ኣሜሪካ ናይ መጀመርታ ክኸውን እንከሎ ንዲሞክራሲ ከምኡውን ንኣስታት 233 ዓመታት ዘገልገለ ቀዋምቲ ሃገር ኣብ ሓደጋ የእትይዎ። ፕሬዚደንት ዶናልድ ትራምፕ ኣብ ናይ 4 ዓመት ዘመነ ስልጣኑ ናብ ኣፍሪቃ ይበጽሐን። ትራምፕ ዝበዝሐ ግዜ ንኣፍሪቃ ክግልፋ እንከሎ ሳልሳይ ዓለም እናበለ ብዙሕ ኣይግደሰላን እዩ። ሓደ ግዜ እውን ንሃገራት ኣፍሪቃ ምስ ቀልቀል ዝተሓሓዝ ኣብ ራድዮ ክንዛረበሉ ዘይንኽእል ጸርፊ ተጻሪፉ ነይሩ። ብ6 ጥሪ ኣብ ከተማ ዋሽንግተን ዘጋጠመ ናዕቢ ኣብ ግምት ብምእታው ሓያል ኣፍሪቃውያን ሕኒኦም ንምፍዳይ ኣብ ትዊተር ንትራምፕን ዲሞክራሲ ኣሜሪካን ከላግጹ ተራእዮም። ገለ ካብቲ ዝበሃል ዝነበረ ላግጺ ኩነታት ኣሜሪካ ንምትህድዳእ ሕብረት ኣፍሪቃ ዓቃብ ሰላም ክልእኽ ኣለዎ። ኣሜሪካ ናብ ዲሞክራሲያዊ መንገዲ እንተዘይተመሊሳ ሃገራት ኣፍሪቃ እገዳ ክገብራላየን። ኩነታት ኣሜሪካ ሕማቕ ስለ ዘሎ ኣፍሪቃውያን ኣብ ውሑስ ቦታ ክኾኑን ካብቲ ናዕቢ ክርሕቁን ናይ ብሓቂ ግብረ ሽበራውያን ኣብ ኣሜሪካ እዮም ዘለዉ። ኣፍሪቃ ንኣሜሪካ ዲሞክራሲ ከመይ ከም ዝሰርሕ ከተርእያ ኣለዋ ዝብል ጽሑፋት ነይሮም። ገለ ድማ ናብ ክለብ ዲክታቶራት ኣፍሪቃ እንቋዕ ብድሓን ተጸንበርካ ዝብሉ ይተሳእኑን። እዚ ኣባሃላታት ኣሜሪካ ኣብ ካልኦት ሃገራት ዘጋጥም ዘይዲሞክራሲያዊ ኣሰራርሓ ከምኡውን ናዕቢ ክህሉ እንከሎ ትጥቀመሉ እዩ። ሕጂ ግን ተገምጢሉ ንዓኣ ሃሪምዋ። ገለ ኣፍሪቃውያን ግን እቲ ኣብ ዋሽንግተን ዝተኻየደ ናዕቢ ንዲክታቶራት ኣፍሪቃ ሕማቕ ኣብነት ከም ዝኾነን ጸቕጢ ከይግበረሎም ካብ ምፍራሕ ነፃ ክኾኑ ክሕግዞም ይኽብሉ ዘለዎም ስጋት ገሊጾም። ኣብ ፕሬዚደንታዊ ምርጫ 2020 ሕቡራት መንግስታት ኣሜሪካ ጆ ባይደን 360 ዶናልድ ትራምፕ ድማ 232 ኤሌክቶራል ኮሌጅ ከም ዘመዝገቡ ይፍለጥ። ነቲ ምርጫ ንኽዕወት 270 ነጥቢ ዘድሊ ነይሩ።
ድሕሪ ምርጫ ብሙሉእን ክፍለ ሃገራት ነቲ ውፅኢት ኣጽዲቕንኦ እየን እንተኾነ ዶናልድ ትራምፕ ነቲ ብሕጊ ዝጸደቐ ውፅኢት ብተደጋጋሚ ክነጽጎን ክስታት ክምስርትን ጸኒሑ ናብ ላዕለዋይ ቤት ፍርዲ ከይተረፈ ዘቕርቦ ክስታት እውን ተነጺጉ ዶናልድ ትራምፕ ብኣንነቱን ብድዓን ዝመልኦ ዘረብኡን ዝልለ ኮይኑ ኣብ ንግዲ እንተዘይኮይኑ ዝኾነ ዓይነት ናይ ፖለቲካ ይኹን ምምሕዳር ተመክሮ ይነበሮን እንተኾነ ዘረብኡን ጎስጓሳቱን ንየማናውያንን ዓሌታውያንን ክስሕቦምን ከእምኖምን ግዜ ወሰደሎን ምርጫ ሕቡራት መንግስታት ኣሜሪካ ሓያሎ ሕጋዊ መስርሕ ዝሓለፎ ብምዃኑ ዋላ እኳ ጌጋታት ይርከቦ እንተኾነ ርትዓዊ ከም ዝኾነ ይዝእመነሉ ገለ ኣባላት ባይቶን ወከልቲ ህዝብን ከይተረፉ ንውፅኢት ምርጫ ክቃወምዎ ብምጽንሖም ኣብ ልዕሊኡ ናይ ሓሶት ዜናን ናይ ውዲት ክልሲ ሓሳብን ተወሲኽዎ ንተኣማንነቱ እውን ኣብ ህዝቢ ምድንጋራት ክፈጥር ጸኒሑ ኣብ ምርጫ ሕቡራት መንግስታት ኣሜሪካ ዝተዓወተ ጆ ባይደን ዝመጽእ 20 ጥሪ 2021 ብወግዒ ቃለ መሓላ ክገብር ትጽቢት ይግበረሉ ክሳብ ሽዑ ግን እቲ ሃገር ተመሳሳሊ ሕንፍሽሽ ከጋጥማ ተኽእለሎ ድሕሪዚ ኣጋጣሚ ሕቡራት መንግስታት ኣሜሪካ ናይ ዲሞክራሲ ኣብነት ኮይና ንሃገራት ኣፍሪቃ ይኹን ካልኦት ክትገንሐን ይኹን ክትግስጸን ኣዝዩ ኸጸግማዮ ምኽንያቱ ንኻልኦት ኣብነት ክትከውን እንተኾይንካ ንገዛእ ርእስኻ ኣብ ቁኑዕ መንገዲ ክትህሉ ስለ ዘሎካ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تغنيو فتوح تخاتلت مدب تطعم سريد يرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خصان حزو دماوكم أدالونا أغراب المدب تسفيت يوهانسي سناي مكتتال راديو إيرنا ناتا دمت إيرتراويان كبرات هذلتي نايلوم تحستنا بدين كاردير تدريسا بتيدرس برها خبسة ترجمت بابوشت أو سلام زر استمس حفظ توسدق خوني نلومي معرف إسرانا 4 زحوق سكان زعوته كان سراح كمي جير كاتركب زر استتحستوخنا أربالك مينا الزمعرف زي نتم كسابلو ميت ألح زبلوم سراح كرخبو زي كالو من سيات استزحفيو نسخاون كم عوم انتخينكا الزمعرف أبسترف هيوت كاو تسيد كاللوخ أليو أدمي خاب تحت 10 من عامات انتخينو أب هيوت كا خلت عقدست وسانخ تقبر كتسوعيخا الزدما نبو مولو هيوت كا زغير وسانيو ازو سانزي أب حاقوسكا تعنا خان رقبت كان زلمعكاوي زفاكاونيو ايونتين زنا قدست وسانيتات قداميتي انتي كتكوني هات دلي حرستاي بوليتيكينيا ممهر كيميست كالاي ابو اديو نولادكا خون اتمرصو وي اتمرصاسب منيا كلتي انزن وسانيتات زين زدغاغما طلعين هاري اميرسن أبتا اتأنت متهلو حيليا بتبل مزحفو زغانا سب أب حدا موياق مرز كالو نهيواتو زو سنت ألا عزت ألا عزلو
ሞያ ካብ ትመርጸሉ እዋን ነቲ ናይ ጥፍኣት ሓደጋ ከመይ ጌርካ ተጉድሎ እንኽእሎ ክንነግረካ ኢና። ቀዳማይ ብዝከኣል መጠን ዘሐጉሰካ ስራሕ ክትረክብ ጸዓር። ንሚኒስተር ኤም ጎድሬጅ ኣቦ ወንበር ጎማ ዘፍሪ ኩባንያ ቢኤፍ ጎድሬጅ ሓደ ዋኒ ንኽዕወት ቀዳማይ ረቑሒ እንታይ እዩ ኢለ ምስ ሓተትክዎ ኣብ ቦታ ስራሕካ ጽቡቕ ግዜ ስራሕ ምህላው በለኒ። ቀጺሉ ስራሕካ ትሕጐሰሉ እንተዳ ኾይንካ ንነዊሕ ሰዓታት ክትሰርሕ ትኽእል። ወላ ንነዊሕ ሰዓታት እንተስራሕካን ትዕልልን ትዘናግዕን እምበር ትሰርሕ ዘለኻ ኾይኑ ኣይስማዓካን። ኣብ ኩባንያ ዲፓንት ዝሰርሕዋ ሸሓት ሰራሕተኛታት ዝቖጸረትን ድሒራ ከም ተሓጋጋዚት ዳይሬክተር ኢንዱስትርያዊ ዝምድናታት ኣሜሪካ ኩባንያ ፍርያት ውሽጢ ሃገርን ዝኾነት ወይዘሮ ኤድና ኮር ኣብ መንእሰያት ዝርአ ዝዓበየ ዘሕዝን ነገር ብሓቂ እንታይ ክገብሩ ከም ዝደልዩ ዘይምፍላጦም እዩ። ድሕሪ ምባላ ቀጺላ እንተዘይተጋግየ ዝኾነ ሰብ ዝፀዓረሉ ነገር ወላ ሓደ ፍረ ከይረኸበሉ ኸይድ ካብ ምርኣይን ላዕሊ ዘሕዝን ነገር ዘሎ ኾይኑ ኣይስምዐንን ክትብል ነጊራትኒ። ወይዘሮ ኬር ወላ ካብ ኮሌጃት ዝተመረቑ ኣብዚ መጺኦም ካብ ዳርት ማውዝ ቢኤ ዲግሪ ወይ ድማ ኤምኤ ካብ ኮርኔል ኣለኒ ኣብ ትካልኩም ንዓይ ዝኾን ስራሕ ይህሉ ዶ ኢሎም ይሓቱኻ። ከበርክትዎ ዝኽእሉ ነገር ኣይፈልጡን እዮም። ብዙሓት ኣወዳትን ኣዋልድን ተወዳዳሪ እምሮ ብሩህን ተስፉን መጻኢ ዝነበሮም መንእሰያት ኣብ ኣርባዕታት ምስ በጽሑ ብስጭዋትን ተስፋ ዝቐበጹ ወረ ነውፅእ እምሮ ገይሮም ክትሪኦም ዘሕዝን ነገር እንታይ ኣለዎ? ብሓቂ ንምዝራብ ወላ እንጠናኻ እቲ ልክዕካ ዝኾነ ስራሕ ምርካብ ኣዝዩ ኣገዳሲ እዩ። ዶክተር ራይሞንድ ፒየርል ምስ ኩባንያ መድሕን ብምትሕብባር ዕድመ ዘንውሑ ረቑሒታት ንምርካብ መጽናዕቲ ምስ ገበሩ ትፈትዎ ስራሕ ምርካብ ሓደ ካብቶም ብቐዳምነት ዝጥቀሱ ረቑሒታት ምዃኖም ኣረጋጊጾም። ቶማስ ካርለይ ዝደልዮ ስራሕ ዝረኸበ ሰብ ዝተመረቐ ሰብ እዩ፣ ካልእ ጸጋ ክሓትት የብሉን ይብል ነይሩ። ሓደ ምሸት ምስ ፓል ዳብልዩ ቦይንቶን ተቖጻጻሪ ሰራሕተኛታት ኩባንያ ቅብኣ ስኮኒሽኩም ኣዕሊለ ነይረ። ኣብ ዝሓለፈ 10 ዓመታት ንላዕሊ 75,000 ስራሕ ዝደልዩ ሰባት ቃለ መሕትት ገይሩሎም ነይሩ። 6 ስራሕ ንምርካብ ዝሕግዙ መንገድታት ዝብል ኣርእስቲ ዝሓዘት መጽሓፉን ጽሒፉ ንኣሽቱ መንእሰያት ስራሕ ንምርካብ ኣብ ዝጽዕትሉ ግዜ ዝፍጽምዎ ጌጋታት እንታይ እዮም ኢለ ሓቲተ ነይረ። ክምልስ ከሎ ክሰርሕዎ ዝደልዩ ነገር ኣይፈልጡን እዮም ይብል። ከባብ ሙሉእ ህይወቶም ምስኦም ዝነብርን ሓጎሶምን ኣእምሮኣዊ ሰላሞምን ዝውስን ሞያ ነቲ ንግዚኡ ተኸዲኖም ዝደርብይዎ ክዳን ዕዙዝ ኣስተብህሎ ሂቦም ምቹእነትን ዘይምቹእነትን ክመምዩ ኣተኪሮምን ነዊሕ ግዜ ሂቦምን ክሓስቡ ኣብ ትዕዘበሉ ግዜ ኣዝዩ ዘደንጽወካ። ስለዚ እንታይ ክግበር ኣለዎ? ካብዚ ሞያ እዚ መምርሒታት ዝብል ሓድሽ ዓውደ ሞያ ረብሓ ክትረክብ ትኽእል ኢኻ። ክትረብሓሉን ከይትረብሓሉን ኣብ ጠባይን ብቕዓትን ትማዕዳን ሓበሬታን ዝህበካ ሰብ እዩ ዝምርኮዝ። እዚ ሞያ እዚ ክሳብ ሕጂ ከምቲ ዝድለ ቁልጡፍ ኣድማዕነት ኣይተረኣዮን። እንተኾነ ጽቡቕ መጻእ ዘለዎ እዩ። ነዚ ስነ ፍልጠት እዚ ከመይ ጌርካ ትረብሓሉ እዩ ትቑም ነገር። እዚ ድማ ሞያዊ ምኽርን ፈተናን ክትረኽበሉ እትኽእል ቦታ ብምስትብሃል እዩ። እዚ ዓይነት ማዕዳ ሓሳባት ወይ ምኽርን እማምን ጥራሕ እዩ። ውሳነ ምውሳድ ንዓኻ ዝሕደግ ነገር እዩ። እዞም ኣማኽርቲ እዚኦም ካብ ጌጋታት ዝረሓቑን ቡፃትን ዘይምዃኖም ግን ዘክር። ንሓድሕዶም እውን ዝወሓሓጡ ይኮኑን። ኣብ ገለገለ እዋን እውን ስራሕ ስሕዋት ክገብሩ ይረኣዮም። ንኣብነት ንሓንቲ ተምሃሪተይ ብዙሕ ቃላት ስለ እትፈልጥ ጥራሕ ጸሓፊት ንኽትከውን ምዒዶማ። እሸልነት እዩ። ክሳዕ ክንድኦ ቐሊል ነገር ኣይኮነን። ጽቡቕ ስነ ጽሑፍ ማለት ሓሳብካን ስምዒትካን ብግቡእ ናብ እምባብ ምስጋር ማለት እዩ። እዚ ክትግበር ድማ ብዙሕ ቃላት ዘይኮነ ብዙሕ ሓሳባት ተመክሮ ከተእምን ምኽኣል ኣብነታት ምፍላጥን ስምዒታት ምልዓልን እዮም ዘድልዩኻ። እዚ ናይ ሞያ ኣማኻሪ ዝተዓወተ ነገር እንተነይሩ ንሓንቲ ሕጉስቲ ጸሓፊት ታይፒስት ናብ ብስጭውቲ ብጸሓፊት ምኾንኩ ነይረ ተመልአት ሰብ ምቕያሩ ጥራይ እዩ። ኣብዚ ኸነጽሮ ዝደለኹ ነገር እንተሃልዩ እዞም ሞያዊ ሓበሬታ ዘስንቑ ክኢላታት
كم أنا النسخان فتصمات زي مخانمي كبره دليه من هالبعتون كم مبزحتين زحاشا مخري كنهب نقلينا أقلال صوم ننقرات أبرارهم أب أفافنوت استمركسيو نظام عرف زيا أبزام مصحف كم زكاتت بمقباري إيدن صوخو مخونو كنديك هبچنكتنا زيت مسغانتنا بسجتنان تسفى مقراصنان أب نسرحو سراح استصفيه مخانو مس نردأ جن زدنص نجار ينرخبولنينا نولادي خان غربيت كان ويدمان حلافيخا نز حساب حتتو جون ستورت ميل كابزي بزين اس كمزي قبل قليصو كلهم ابسوافر لو عبد عود سراح عقبت زي سمعهم سراحتنياتات ابزنبر لو حبرتسب منفساو نديات زلوهم يوم اب عالم كاب زلو زي حقوسات سباتون نساتهم زوم معلتو سرحهم صلات زحدرو سبات يوم دكتور ويليام مانينجر حدا خبتهم عبيت ناشنال بونا مهراتن جزياو حلافي كفلي وتادراوي نيورو سايكاتريس اب اوان كيناتي نيرو كم زبولو كما بزخون سراح زقبو أسب أب زقبو أوتا ممرازن مقماتن أبو تدرناون أدلاي مخانون أب إيد كازولو سراح أدلاي مخانون مجنزابه كم زقبان تماهرنا حدا سب دليت سراح انت تفيو أب زقبان سراح أي تمدبكون زقبان خبريات وهابنن زلن توهبو بتزقبان نخطق أمولي كالكونيدون ترديني وين تترديو سنا مراوي حدقا خقاتهم كم زخل تجنزيمنا كبل يبره بتمساسالي بزخون مويا سر حسابون سرحون تنايسون أواديون نسون نوز خوغوان فوق أديو نابنت في الجنسون رأي أبوون في الجنسن حانت بيت حصبيون النيرو أبزات كالتا قدي سوخ سرحيو بزبل تثبيت أب أسراحة حازو في الجن نسرح تسألو سلازي أفتسراح لهما من أي سلطون ناخونا خده أب قرقل قزيون كاب سراح يبكر نبره بزمة لسازي بلو بحري فيل جونسون أبو أب قدم سراح دنياتاتو حفرن حزنن حدا معلتي في الجونسون مكان كغاون كم زدلن بو سريحو خنبر كم زبهجن نأبو نقرا انتاي ندحريت نقول كل كبل اسعب سباي ينقطقطه في الجنده واصو من قد صريغو ابچفق اغروسو خم ادغي ننغرغره نخم هار تغالله ابت بيت حصبو كاب صعرو زنبره صار زياده عصاته نوح ساعات ناتهنتين ناتفسهن زرحه بزعبا مهندسنا موتور اصنيو جونسون هبز عرفوا العامة مهرت شحنجات 244 بريزيدنت كومبانيا بوينغ اير كرافت نيرو اب اوان كينات نعوت عبد الرخيت سقبره نبرر درع سريحو اب بيت حسبو مسراح قصيلو نير نتزخون نسون ابتا بيت حسبون انتي مخونه بفلاي دحر موت ابو كم قمتي اتا تكال متقفشت نسو دما تناويصو بايتا ملحس ابل ناي بيتسب وانين وين قدي كتجمر نقلخا بيتسبكا مالت ولدخا سلازدلي وطرح تقسيبكا تأتوو ويك جمرو يبلكان إلي زمعد انتقنه معدا ولدخا تتنقلكا سمعيو بعد ما بقلت أزفخا بخايا عبي خونيوم أبقعزو عدميوم كابز حالفوا قاد أميتاتن هيواتن وحلل تموكرو قسيمهم يوم أما دمدم تاقن نمجر الشوسانق توسد زقباكا بعلها رايخا نخنياتو نسخات رايخا قداي مرجعات تخون بوصيت مرجعات حقوس ويون تقهي زنق أصيلن تقسا حموشه بزعبا مويا وحبرتاتات قل حسابات زهبان نطبتات مركز بمبار مصنع تقبر قداماي مويا وتوهبخا كحبركا زخل تأمرات أو حيلي ألني نبز بلكا مخاريا تخيد بالحسابات بمغزار كواخبتي نفلتينا تنتن تتبعات دك سباتينان سب مويا سنس باقينان نعبلو
ዝዛረቡ ሰባት ክእለቶም ከም ጠሊ ንጉዕዩ ለ ክህልወካ ዝግብኦ ሞያ ዝሕብረካ ፈተና ክህበካ እኽእል እየ ናብ ዝብለካ ሰብ ኣይትኸይድ ከም ዝብል ሰብ ነቲ ሓደ ሞያዊ መኻሪ ከም ኣካላዊ ማሕበራውን ቁጠባዊ ኩነታት ተመዓዲ ኣብ ግምት ከእትዎ ኣለዎ ዝብል መምርሒ ስለ ዝጠቕስ ብተወሳኺ ንተመዓዲ ኣገልግሎት ምዕዱዋብ ዝህብሉ እዋን ከጋጥም ዝኽእል ዕድላት ስራሕ ብምዝርዛርን ብምብራህኑን ክኸውን ስለ ዝግባእ ሞያዊ ምኽሪ ዝህበካ መኻሪ ብቑዕ ዝኾነ ኣጋጣሚታት ስራሕ ዘነጽሩ ሓበሬታታት ዝሓቖፈ ቤተ መጻሕፍቲ ዘለዎን ምኽሪ ኣብ ዝህበሉ ግዜ ዝጥቀመሉን ክኸውን ይግባእ ሓደ ዝተማልአ ሞያዊ ኣገልግሎት ሓበሬታ ካብ ሓደ ንላዕሊ ቃለ መሕትት ዘጠቓለለ ክኸውን ይግባእ ብደብዳቤ ዝግበር ሞያዊ ሓበሬታ ይትቀበል ሓደ ካብ ዓቐኑ ንላዕሊ ኣብ ዝመልአ ሞያ ክትኣትዋ ይትጋደል ካልእ ብዙሕ መንገድታት ህይወት ኣለዉ እዚ ግን መንእሰያት ይርድእዎ ድዮም ዛዕጎል ኣውዲቑ ክጥንቁለሎም ዝኽእል ፈላጢ እንተዘይቈፂሮም ብፍጹም ክርድእዎ ኣይክእሉን እዮም ኣብነት ሓደ ቤት ትምህርቲ ንርአ ክልተ ሲሶ ካብቶም ኣወዳት ተምሃሮ ኣብ 5 ሞያታት ዘሰልጥና ዓውደ ትምህርቲ ተሰጊዶም 25,000 ተምሃሮ ኣብ 5 ሞያታት ማለት እዩ 4 ሕምሲት ካብ ደቂ ኣንስትዮ እውን ተመሳሳሊ ኣገባብ ተኸቲለን እዚ እዩ እቲ ዘሕዝን ኣጠማምታ ህይወት ውሕዳት ሞያ ብዕልቢ ዘይብሉ ሞያተኛታት ይመልእ ውሕስነት ኣልቦነት ጭንቀት ድማ ከም ተባላዕ ሕማም ኣብቶም ሓደ ዓይነት ሞያ ዘለዎም ጻዕዳ ዝኽዳኖም ኦፊሰራት ይዛመት ስለዚ ህይወትካ ኣብ ከም ሕጊ ጋዜጠኝነት ኣሰናዳኢ ሬድዮን ምድላው ተንቀሳቐስ ስእልን ዝኣመሰሉ ውዕዋዓትን ሰሓብትን መሲሎም ዝረኣዩ ስራሓት ከይተንደልህፃ ተጠንቀቕ ክልተ ናይ ምዕዋት ዕድልካ ሓደ ዕስሪት ጥራሕ እንተኾይኑ ካብ ዝኾነ ንጥፈታት ተገለል ንኣብነት ምሻጥ መድሕን ኢንሹራንስ ህይወት ውሰድ ዓመት መፀ ቁፅሪ ዘይብሎም ብተደጋጋሚ ስራሕ ኣልቦ ኮይኖም ዝጸንሑ ሰባት ኣብ ዝመጽእ እዋን ክረኽብዎ ዝኽእሉ ረብሓ ኣቐዲሞም ከይሓሰብሉ ነቲ ዕዳጋ ይጽንበርዎ ዳርጋቲ ኩሉ ዝገጥሞም ዘበለን ናህልካ ፍራንክሊን ኤል ቤትገር ን10 ዓመታት ኣብ ኣሜሪካ ሓደ ካብቶም ኣዝዮም ዕዉታት ሸየጥ መድሕን እዩ ነይሩ ንሱ ተመክርኡ ኸብርህ እንከሎ 900 ካብቶም መድሕን ህይወት ክሸጡ ዝጀመሩ ሰባት ኣብ ውሽጢ ዓመት ሕማም ልቢ ዓዲጎምን ተስፋ ቆሪጾምን የቋርጽዎ ካብቶም ዝተረፉ 10 ሓደ በይኑ 9% ናይቲ ዕዳጋ ይግብቶ እቶም ዝተረፉ ነቲ ዝተረፈ 10% ጥራሕ ይቆራቆስሉ ብኻልእ ኣዘራርባ መድሕን ህይወት ክትሸይጥ እንተጀሚርካ ኣብ ውሽጢ ሓደ ዓመት ከሲርካ ተቋርጾ ዘሎ ተኽእሎ 1.9 ይኸውን ማለት እዩ ካብኡ ዓመታዊ $10,000 ከተእቱ እንተኾይንካ እሞ እቲ ዕድል ሓደ ኣብ ልዕሊ 100 ይኸውን ማለት እዩ ኣብኡ እንተቐፂልካ ካብ ዘይምስራሕ ዘይፍለ ከተሕልፉን እቲ ዕድል ሓደ ካብ 10 እዩ 3 ቅድሚ ህይወትካ ትውፈየሉ ሞያ ምርካብካ ዝምእማእካ ሞያ ንምርካብ ሰሙናት ወይ ኣዋርሕ ግዜ ኣጥፍእ ከመይ ጌርካ 10 ዓመታት 10 ዓመታት ወይ 40 ዓመታት ኣብቲ ሞያ ንዝገበሩ ደቂ ኣንስትዮ ይኹን ደቂ ተባዕትዮ ቃለ መሕትት ብምግባር እዚ ቃለ መሕትት እዚ ኣብ መጻኢኻ ርኡይ ውፅኢት ኣለዎ ኣብ መጀመርታ ዕስራታት ኣብ ዝነበርኩሉ ግዜ ሞያዊ ምኽሪ ክህቡኒ ንኽልተ ሰባት ተወኪሰ ነይረ ንድሕሪት ነቲ ዝሓለፈ እዋን ክጥምት እንከለኹ እዘን ክልተ ዝገበርክዎን ቃለ መሕትት እዚአን ኣብ ህይወተይን ኣብ ሞያይን መቐይሮ ከም ዝገበራየ ዝዕዘብ ብሓቂ እዘን ክልተ ቃለ መሕትት ከይገበርኩ ተሪፈ እንተዝኸውን ህይወተይ እንታይ መሰለ ነይሩ ኢለ ክሓስቦ ከለኹ ኣዝዩ እዩ ዝኸብደኒ ከመይ ጌርካ ኢኻ ነዚ ሞያዊ ቃለ መሕትት ተካይዶ ኣርክቴክት ከተጽንዕ ሓሲብካ ኣለኻ ንበል ኣብ ከተማኻ ወይ ጎረቤት ከተማኻ ሰሙናት ዝኣክል ግዜ ኣጥፊእካ ቃለ መሕትት ትግበር ኣድራሻኦም ካብ መሕበሪ ቁፅሪ ቴሌፎናት ብምውሳድ ኣብ ቤት ጽሕፈቶም ብምድዋል ወይ ቆፅራ ክትሕዘሎም ትኽእል ቆፅራ ክትሕዘሎም እንተደሊኻ ከምዚ ኢልካ ጽሓፈሎም ወደ 18 ዓመት እየ ኣርክቴክቸር ከጽንዕ እደሊ ኣለኹ ቅድሚ ኣብ ውሳነ ምብፅሐይ ማዕዳኻ የድልየኒ ኣሎ
بجخان اشتي حاجز كبر اللي بسرز سراح أبيت صحفتك نخرغبكات قام تخينك ولا نفرق ساعات أبقى زخاخ مساكا أتنك حتى كايلة دالين زلق حتوتات بزرزر زينين ها كم بحديش انت تفتر تماليس كخلق جزي أركتيكت تكون مدل أخدو لا بزعبا زمويا ردي كام سأمن كاني أركتيكت نخون زحتوتو خلو كفت أميخ ألدو مسلكا ها إذا عود الزي بسب مويا مليئو إلي كادو تحسب ما أركتكتشرنا 4 عامات مساصنعكو سراح ركبيل كادو تحسب بمتى عين استراح انت جمركو زحشن مسلكا سا ما أكلي عقم زلن سب انت داخيني أبزن عامتات تمرتي كم يجيرا صبغو تسيد كم سأخال شا أركتكت مخان زلو صبغ قرنتاتن حماق قرنتاتن انتهي يوم با أنا ودخا هو يقول كانت تزخون أركتكت كخون هم عاد كان دو نزعب قداي بين خاك توسن تدافعك وين وين طلعت إيركا كل تزحق زخاخ مالتك حق زخازخ لا حسابات نهوالكا قداماي مزنخ عد مزلو بصاي مساخات مالا زين حد حجكم بمورال كتدقاقفو يخلوكم ازم زي كون حدا ولدخا مساخا خمس خيد قبر كالاي اتو كسو زلخا بعلمويا بزمت وكا زلو معدا سمعيت باهتات فطرو لخم زلخا استوعل عبيت سبات نمان اسيات ممعاد كم زحقسو مذكر استحاتو زلخا اركتكتون نعب موكاسكا يفساه يخون دبدابيت صحيفكا تحتت انت ترات إيركا بزيك وصرا بيت صحفوتو خيركا نيشتو معدان تهيبوكا أزيغا خم تمسكنو نقرو نابنت نحمشتي أركتكت انت لو يلكالو مو بسنك حسرات جزيخ رخبها خم زي كلون تحبيرو مخا كيسالكها نغالو تحمشتا لو يلكافتن قالخ أبقوم واقا خم تخفلولو معدا لقيسوم نزل علم كم حمام لبن كاب جزي مخسارن كدحنوخا خوديوم أب هيوت كان نويح جزي ويكساب موعل مساخة زخيت بين تفس مهلاو كذكر سلازي أبو ساني قدم مسحكا كل حقتات كتركب أخر جزي إذن تزيكوينو استرف هيوتكا بتاع ساق تحلفو ياها كتكفل تخيل انتخين كاون نتسد فاكالو جزين زهبا كام مخرن كام مخفال عديتو عال 4 نسخة نحد مويات راي بقوع كم زخونكا غير كان اتحسب أمنت كتوقده يقبا زخون مأكلي عقم زلو وسب أبوز عودتات كعوتن كفشيلني خاليو نجزار سي كم أبنت نتوسيدكا أبزم موياتات نفسي عداليه مصنعتين تزكايد متأننيا زخون عوتن بهتان مخعبوتكي لحسب زيوم دما حرشا مكنخانا تاخلتي حرشا وساينس فارماسيست شغط موعواع مسندع جازيتا ممهرنا كمون مقراب أقراب بخالق شنخ أبتحاز حساب مهندسنا محدرة هوتيلاتن فابريكاتاتن أركتكتشرن كالوت باماي تابزو أصر موياتات جن كم زفشلن تحوق سيخسرهم كم زيك إلن الرقاقيس افلت كبرات هاتلتي زغتكات الوصنعكم بدراسي دين كارنير كبسس أحفت بتيترس برهز تترجمت بابوشت أو سلام زر اسلام صحف ستوس دايو نمكت تهالكم أزينا نمسجن فتوات تخطاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا
ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ radioerna@gmail.com ወይ radioerna@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮርና هذه إذاعة إرنا. هنا إذاعة إرنا الدولية. زخبركم سمعتنا نزس عزيز تلاليوز نبرة حفشاوي مدباتنا أبسفتسيمنا لنا راديو إرنا راديو إرنا ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።